ሻሎም ሻሎም ቤተሰብ አምላኽ ሰላም አምላኽ ምሳኹም እዩ እዚ ካብ አገልግሎት ጸጋን ሓቅን ዝለኣኽ ተኸታታሊ ትምህርቲ እዩ ሎማዓንቲ እዩ ዝጅምር ዘሎ ብዛዕባ ዝሓሸ ኪዳን ዝብል ኣርእስቲ እዩ ቀዳማይ ክፋል ሎሚ ይጅምር ዘሎ ኣብ ሰሙን ክልተ ግዜ ክልቀቕ እዩ ኣብ ዩቲዩብ ማለት እዩ ሰብስክራይብ ጌርኩም ድማ ተባብዑና ንሰብካ ናብ ኩሉ ሰብ ክበጽሕ ድማ ሸር ግበርዎ ኢኹም ዘገርም ትምህርቲ እዩ ብጣዕሚ ዘለኻዮ ኪዳን ዝሓሸ ምዃኑ ዝበለጸ ምዃኑ እንድሕር ፈሊጥካ ዘለካ ትብዓት ዘለካ ሓርነት ዘለኻዮ ዘመን ዘለኻዮ ኪዳን ብስትፈልጥ ኣብ ህይወትካ ዝመጽእ ዓውጢ ኣብ ህይወትካ ዝመጽእ ለውጢ ብጣዕሚ ብዙሕ እዩ ክጠቕመኩም እዩ ምስ ጠቐመኩም ንሰባት ድማ ንብዙሓት ሃብዎ ኢኹም ኢየሱስ ክርስቶስ ወዲ ኣምላኽ እዩ ዕብራውያን 8:6 ብሓሳብ ክነንብብ ኢና እስከ ሕጂ ግና እብል ኣሎ ብሓንሳብ እናንበብኩም ሕጂ ግና ንሱ ማእከላይ ኣብ እትሓይሽ ተስፋ እተሰረተ ዝበልጽ ኪዳን እውን ከም ዝኾነ ክሳዕ ክንድዚ ዝበለጸ ኣገልግሎት ረኸበ ኢሎ ኣሜን ብጣዕሚ ዝገርም እንታይ ኢልዎ ዝበልጽ ኪዳን እውን ከም ዝኾነ ሕጂ ብዛዕባ እቲ ዝበለጸ ዝሓሸ ኪዳን ኢና ተኸታታሊ ትምህርቲ እንመሃሮ ከም ዝበልኩኹም ኣብ ሰሙን 200 እንዳተለቐቐ እዩ ተኸታተልዎ ብጣዕሚ ክጠቕመኩም እዩ ኢየሱስ ክርስቶስ ወዲ ኣምላኽ እዩ ማለት ኣብ መጽሓፍ ቅዱስ እንድሕር ናይ ብሩኻት ኪዳን ዝብል ቃል ብጣዕሚ ኣገዳስን መሰረታውን እዩ ማለት መጽሓፍ ቅዱስ ባዕሉ ክልተ ዓበይቲ ክፍልታት ኣለዎ እዚኦም ከዓ ብሉይ ኪዳን ሓቀይ ተቀዳማይ ውዕል ወይ ከዓ ቀዳማይ ስምምዕ እቲ ካልኣይ ድማ ሓድሽ ኪዳን ካልኣይ ውዕል ወይ ከዓ ካልኣይ ስምምዕ እዩ ስለዚ ኪዳን ማለት ታራ ስምምዕ ወይ ውዕል ጥራይ ዘይኮነ ከዓ ኣምላኽ ምስ ፍጡራቱ ዝኣተወ ናይ ፍቕሪ ናይ ህልውና ከምኡ ናይ ምድሓን ውዕል ስምምዕ ማለት እዩ ብሩኻት ዕብራውያን 8:6 ተቀዲምና ዘንብብና ከም ዘረዳእናሲ እቲ ሓድሽ ኪዳን ካብቲ ናይ ብሉይ ኪዳን ዝበልጽን ዝሓሸን ተስፋታት ዝሓዘ ምዃኑ እዩ ሓቀይ ዝገልጽ ዘሎ ስለዚ ሕጂ ብዛዕባ ኪዳን እዩ ማለት እዩ ንዛረብ ዘለና ብዛዕባ እቲ ኪዳን ኣጸቢቑ በቃ ኣሕዋተይ ክርድአና ክኽእል ኣለዎ ስለምንታይ እንድሕር ኢልና ሎሚ ኣብዚ ህዝቢ እዚ እንታይ እንድሕር ኮይና ሕውስዋስ ናብራ ዝነብር ዘሎ ኣብ ምንታይ ኪዳን ከም ዘሎ ኣይፈልጥን እዩ ዘሎ ስለዚ ሕጂ ኣብ ምንታይ ኪዳን ከም ዘለኻ እንድሕር ፈሊጥካ ግን ንዓኻ ዝብለካ ቃል ዘለኻዮ ኪዳን ከመይ ጌርካ ከም ትመላለስን ምስ ኣምላኽ ዘለካ ሕብረትን ርክብን ከመይ ምዃኑ ኢኻ ትፈልጥ ስለዚ ሕጂ ኪዳን እንታይ ማለት እዩ እንድሕር ኢልና ኪዳን ብሰፊሑ ክረአ ከሎ ማለት እዩ ብሰፊሑ ሓፈሻዊ ክረአ ከሎ ኣብ መንጎ ክልተ ወገናት ዝግበር ናይ ግዴታን ውዕልን ርክብ እዩ ኣብ መጽሓፍ ቅዱስ ግና ኪዳን ካብ ሰብኣዊ ውዕል ወይ ከዓ ካብቲ ሰብ ንሰብ ዝገብሮ ውዕል ዝፈልዮ ነጥብ ኣለዎ ንሱ ድማ ኣምላኽ ባዕሉ ዝጀመሮን ዝነደፎን ምዃኑ እዩ በቃ ዘረዳእና ኣም ጀማሪኡስ ኣምላኽ እዩ ዝነደፎ ዘውፅኦ መደብሲ ኣምላኽ እዩ ማለት እዩ ስለዚ ሕጂ ኪዳን ማለት ከምዚ ዝበልናዮ እዩ ሓፈሻዊ ክረአ ከሎ ብሰብን ኣብ ኣምላኽን ክረአ ከሎ ፍልልይ እዚ እዩ ኪዳን መሰረቱ ፍቕርን ተበግሶ ኣምላኽን ሪኹም ሕጂ ኪዳን መሰረቱ እንታይ እንድሕር ኢልና ካብ ናይ እግዚአብሔር ፍቕርን ካብ ናይ እግዚአብሔር ተበግሶን እዩ ማለት እዩ ያ ኪዳን ኣብ መንጎ ኣብ መጽሓፍ ቅዱስ ሰብ ምስ ኣምላኽ ዝኣተወ ውዕል ዘይኮነስ ሓደ ነገር ሕጂ ሓዘዎ ኪዳን ኣብ መጽሓፍ ቅዱስ ሰብ ምስ ኣምላኽ ዝኣተወ ውዕል ጥራሕ ዘይኮነስ ኣምላኽ ንሰብ ዘለዎ ዘይቅየር ፍቕሪ ዝገልጽ መገዲ እዩ ያ ኣምላኽ ባዕሉ ይርክብ ጀሚሩ ኣምላኽ ባዕሉ እዩ ርክብ ዝጅምር ተበግሶ ከም ዝበልናዮ ካብ ፍቕሩ ዝተበገሰ እዩ ስለዚ ሕጂ ወላ ቃል ኣምላኽ እንድሕር ሪኢኹምሲ እንታይ ኢሉ ኣሎ መስለኩም ኣብ ዘዳግም ኩላትኩም እንዳንበብኩም ምሳይ ብሓንሳብ 4:37 እስከ ነንብባ ነቦታትካ ኢሎ ስለ ዝፈተዎም ድማ ብድሕሪኦም ንዘርኦም ሓረየ እንታይ ስለ ዝገበሮም ስለ ዝፈተዎም ስለ ዘፍቀሮም ድማ ብድሕሪኦም ንዘርኦም ሓረየ ባዕሉ ከዓ ብዓቢ ሓይሉ ቀድሚኡ ካብ ግብፂ ኣውፀካ ኢሎ ያው ኣምላኽ ምስ እስራኤል ኪዳን ዝኣተወዚ ሰብ ንፉዕ ስለ ዝነበረ ዘይኮነስ ስለ ዘፍቀሮም እዩ ይዝብ ዘሎ ሓድሽ ኪዳን እውን ብተመሳሳሊ
ኣምላኽና ዓለም ስለ ዘፍቀራ እዩ ወዱ ዝሃባ ኪዳን ናይ ኣምላኽ መጀመርታ እምበር ናይ ሰብ ምላሽ ኣይኮነን ሪኢኹሞ ኣብ ሓድሽ ኪዳን እኳ በዓሉ እንታይ እንድሕና ኣብ ብሉይ ኪዳን ከም ዝረአናዮም ነቦታትካ ስለ ዝፈተዎም ኢሉ ወላ ድሓር ንዘርኦም እንታይ ዝገበረ ዝሓርየ እቆም ከዓኒ ካብ ግብፅኻ እንታይ ዝገበረካ ዘውፀካ ናፃ ዘውፀካ ሪኢኹሞ ከምኡ ድማ ተመሳሳሊ ድማኒ ኣምላክ ከዓ ንዓለም ዘፍቀራስ ወዱ ዝሃባሲ ረይዎ ሕጂ ኣሕዋተይ ኣምላኽ እዩ ንዓለም ስለ ዘፍቀራ እዩ ዓቀብ ወንጌል ዮሃንስ 3:16 ከምኡ እንዲህ ዝብል ንዓለም ስለ ዘፍቀራ እኳ በጀነ ተሓደ ወዱ ይብዋ ሃሌሉያ ብጣዕሚ ደስ ዝብል ስለዚ ባህሪ ኪዳን ክርድአና ድማ ኣሎ ኪዳን ኣብ መንጎ ኣምላኽን ሰብን ዝግበር ናይ ፍቕሪ ርክብ ምዃኑ ክርድአና ኣሎ ኣምላኽ ነቲ ኪዳን ዘቕሞ ንጥቕሙ ኢሉ ዘይኮነስ ንምድሓን ወዲ ሰብን ንምርካቡን ርክብ ክህልዎን ሕብረት ንክህልዎን እዩ ሪኢኹሞ እንታይ ኢልና ኣሕዋተይ ብሩኻት ኣብ መንጎ ኣምላኽን ሰብን ዝግበር ናይ ፍቕሪ ርክብ እዩ ኣምላኽ ነቲ ኪዳን ዘቕሞ እዚ ንጥቕሙ ኢሉ ይኮነን ንገዛ ርእሱ ጥራሕ ኢሉ ይኮነን ንምድሓን ንደቂ ሰብ ማለት እዩ ንዓቶም ምስኣቶም ርክብ ማእታን ንክህልዎ እዩ ስለዚ ሕጂ እንታይ ኢና ንብል ዘለና ናይ ኣምላኽ ተበግሶ እዩ ሰብ ናብ ኣምላኽ ዘይኮነስ ኣምላኽ ናብ ሰብ ዝመፀሉ መስርሕ እዩ እንታይ ኢለኩም ሰብ ናብ ኣምላኽ ዘይኮነስ ኣምላኽ ናብ ሰብ ዝመፀሉ መስርሕ እዩ ኣብ ኩሉ ኪዳናት ምስ ኖህ ምስ አብርሃም ምስ ሙሴ ምስ ዳዊት እንድሕሪና ኣምላኽ እዩ ባዕሉ ርክብ ዝጅምር ኣምላኽ እዩ ባዕሉ ርክብ ዝጅምር ስለዚ ውዕል ናይ ህይወት ማለት ኪዳን ማለት ናይ ኣነ ኣምላክኩም ክኸውን ንስኻትኩም ድማ ህዝበይ ክትኮኑ ኢኹም ዝብል ናይ ሓባር ህልውና ናይ ሓባር ርክብ ማለት እዩ ሪኢኹሞ ውዕል ማለት እንታይ ኢላ ኪዳን ማለሲ ኣነ ኣምላክኩም ክኸውን ንስኻትኩም ድማ ህዝበይ ክትኮኑ ኢኹም ሃሌሉያ ብጣዕሚ ዝገርም ኢየሱስ ወዲ ኣምላኽ ከምዚ እንድሕር ኢልና ሓድሽ ኪዳን ከ ኣብ ምንታይ ተመስረተ እዩ እስከ ኣብ ምንታይ ተመስረተ እዩ ሓድሽ ኪዳን ሲ ኣብ ምንታይ ኣብ ፀጋ ኣምላኽ ዝተሰረተ እዩ ሓድሽ ኪዳን ኢና ንብል ዘለና ኣብ ፀጋ ኣምላኽ እንታይ ዝኾነ እዩ ዝተሰረተ እዩ ያ ከምቲ ዓንቶ ዕብራውያን ዘንበብናዮ ምሽ ዝሓሸ ኪዳን ኢልና ዝሓሸ ኪዳን ክዛረብ ከሎ ኣብ ፀጋ ኣምላኽ ዝተሰረተ ምዃኑ ኦረዲ ዘግልጽ ዘጉልሕ ዘድምቕ ማለት እዩ እዚ ማለት ከዓ ከምዚ ዝስዕብ ጌርና እስከ ንርአዮ ሃሌሉያ ኣብ ብሉይ ኪዳን እንድሕሪናዮ ኣብ ብሉይ ኪዳን ሰብ ብሕግን ብግብርን ገይሩ ንኣምላኽ ንኽረኽቦ እንታይ ዝገብር ዝፅዕር ሓቀይ ሕጊ ሓልዩ ሰናይ ግብሪ ገይሩ እንታይ ይገብር በቃ ንኣምላኽ ንኽረኽቦ እንታይ ዝገብር ዝፅዕር ሓድሽ ኪዳን ግና እቲ ፃዕሪ ናትኩም ዘይኮነሲ እቲ ስራሕ ናተ እዩ ዝብለና ማለት እዩ ያ እቲ ስራሕ ስናይ መን እዩ ብክርስቶስ ኢየሱስ ቅድሚ 2000 ዓመት እንታይ ዝገበሮ ዝፈጸሞ ስራሕ ዝወድኦ ስራሕ እዩ ያ ፀጋ ማለት ሕጂታይ እቲ ብቑዕ ዘይኮነ ሰብ ብናፃ ዝረኽቦ ናይ ኣምላኽ መጎስ ማለት እዩ ከይሰርሐ ሪኢኹሞ ከይሰርሐ ሓድሽ ኪዳንካ ኣብቲ ክርስቶስ ኣብ መስቀል ዝገበሮ ሙሉእ ስራሕ እምበር ኣብቲ ንሕና እንገብሮ ፅቡቕ ግብሪ ዝተሰረተ ኣይኮነን ሪኢኹሞ ኣብቲ ንሕና ፅቡቕ እንገብሮ ዘይኮነሲ ኣበዳ ኣብቲ ክርስቶስ ኣብ መስቀል ዝገበሮ ሙሉእ ስራሕ እዩ ዝተሰረተ እዩ ኪዳን እዚ ያ مش أبي فيسون بحريكم ما مش كميل لنا له كل التشمون تتشعتسي بزعبان تاي بتسقاكم تاي زجوركم بأمناتكم بتسقى بأمناتكم زد حنكم يلو هكذا إذا خان تاي كباختكم أيقونن يا كبسرحكم أيقونن مالتي تايدا وهبت أملاخي كريستوس يسوع ندك سبعة مدحن مسداق إلو دسرح سرحي وهبت أملاخي كاب جبرهم أيقونن سلازم من بقى كتمك حل نجار يملكان كاو يزجمر يهمت يهم كم من تهج كاو يجيب كم بلي كده كاب جبر زي كونسي كاب تسقى مسرز جبر يحدش كده يا حدش كده هجي حدا نجاري نجرنا بدحانكا بيد كاز جبر شرح ويكا جبري زي كونس بأمنة كتقبله وهباتيو بأمنة تقبله انتايو وهباتيو أبلي كده هزبي بحقي تايز جبر نيرو زمرح نيرو أب حدش كده عندنا بتسقى بمنفسي تايز جبر زمرح سلازي تسقى مالت بقع زي قالوا وان أملاخ بعد زهبكا مالتيو هاليلويا ኢየሱስ ክርስቶስ ጎይታ እዩ አቀይ እንታይ እንድሕሪልና ሕግሲ እንታይ ክንገብር ከም ዘለና እንታይ ዝገብረና ዝነግረና አቀይ ግናኸ ሓይሊ ንኽንገብር ወይ ከዓ ሓይሊ ንዓና ዓቕሚ ኣይበናኒ ሓድሽ ኪዳን ግና ንልብና ብመንፈስ ቅዱስ ኣቢሉ እንታይ ዝገብሮ ዝቕይሮ ኣብ ሓድሽ ኪዳን ሕጂ ሕጊ ኣብ ልብና እንታይ ገይሩ ተጻሒፉ ከምቲ ኣብ ዕብራውያን 8:10 ዝብላ አቀይ ኣብ ልብና ተጻሒፉ እዚ ማለት ከዓ ካብ ግዴታ ወፂናስ ካብ ፍቅሪ ተበጊስና ንኽነብር ኣምላኽ ሓይሊ
ሂብና ማለት እዩ ኣምላኽ እንታይ ጌርና ሓይሊ ሂብና ያ ስለዚ በዚ ነገር እዚ ክርዳእና ኣለዎ መሰረት ኪዳንና ኦልሬዲ ፀጋ ምዃኑ መሰረት ኪዳን ናይ ሓድሽ ኪዳን ፀጋ ምዃኑ ክርዳእና ኣብቲ ናትና ስራሕ ዘይኮነ ኣብቲ ናይ ክርስቶስ ኢየሱስ ዝሰርሖ ዝተወደአ ዝተፈፀመ ስራሕ ምዃኑ ክርዳእና ክኽእል ኣለዎ ሕጂ ንሕና ንምዳሕ ድማኒ ንምራሕ ድማ ንምንታይ እንድሕሪና ኣቀይ ወለድ ኣምላኽ ሲ ብመንፈስ ኣምላኽ ይምራሕ ኢሉ ብመንፈስ ቅዱስ ኢና ዳ ንምራሕ እምበረይ ብሕጊ ኣይኮናን ከዓ እንታይ ንገብር ንምራሕ ኣብዚ ሓድሽ ኪዳን ዘሎ ህዝቢ ማለት እዩ እዚ ሓድሽ ኪዳን እዚ እንታይ እንድሕሪና ዘይፈርስን ዘይቅየርን ኪዳን እዩ እቲ ብሉይ ኪዳን ብሰሪ ድኽመት ሰብ ሓቀይ እንታይ ገብር ክሕሎ ስለ ዘይክእል ምንም ዓቕሚ የብሉን ሰብ ክሕልዎ ኣይክሕልዎስ እንታይ ገብርኒ ኣይክእልኒ ያ ሓድሽ ኪዳን ግና ኣብ ክርስቶስ ስለተሰረተ ኣብ ናይ ክርስቶስ ኢየሱስ ስራሕ ዝተወደአ ዝተፈፀመ ስለተሰረተ ክርስቶስ ድማ እሙን ስለ ዝኾነ ወይ ከዓ ስለ ዝፈፀሞ ድማ እዚ ኪዳን እዚ እንታይ ገብር እንድሕር ኢልና ኣይፈርስን ኣይልወጥን ኣይቅየርን እዩ ያ መሰረቱ ሰብ ዘይኮነሲ ኣምላኽ ስለ ዝኾነ ያ መሰረቱ ኣምላኽ ስለ ዝኾነ ማለት እዩ ሃሌሉያ ኢየሱስ ክርስቶስ ወዲ ኣምላኽ እዩ ስለዚ ኪዳን ማለት ኢና ንብል ዘለና ኣምላኽ ነቲ ዝተሰበረን ጠቕላሉ ተሰቢሩ ወይ ከዓ ተፈላሊናሉ ዝነበርና ብሰንኪ ሓጢኣትና ተፈላሊና ዝነበርና ካብ ኣምላኽ ማለት እዩ ሰብ ባዕሉ እንታይ ንምግባር ንምፅጋን ዘቆሞ መገዲ እዩ እንታይ ንብል ኣለና ኪዳን ማለት ይኹም ኪዳን ማለት ኣምላኽ ነቲ ዝተሰበረ ርክብ ሰብ ባዕሉ ንምፅጋን እንታይ ዝገበሮ ዘቆሞ መገዲ እዩ ሓድሽ ኪዳን ከዓ እቲ ዝለዓለ ጥርዚ እዩ ንሕና ብግብርና ንኣምላኽ ክነዕግቦ ክንፅዕር ኣይድልየናን እዩ የግዳስ እቲ ኣምላኽ ብፀጉኡ ዝሃበና ውህበት ዋው ብፀጉኡ ዝሃበና ውህበት ምድሓን ብእምነት ክንቅበሎ ጥራይ እዩ ዘድሊ ያ ለዚ እንታይና ንብል ዘለና ኣፅኒዕ ደጋጊመ ዝነገረኩም ዘለኹ ብሩኻት ኣሕዋት ማእታን ክትሕዝዎ ውሽጥና ማእታን ክሓድር እዩ ኣብ ምንታይ ኪዳን ኣለና ማእታን ክንፈልጥ እዩ ያ ስለዚ ኪዳን ኣምላኽ እንታይና ንብል ዘለና ኣነ ከምዚ ገይረ ሓቀይ ምሽኮም እንዲ ዝብል ኣብ ህዝቅኤል ምሽኮም ኢሉ እቲ ኪዳን እቲ ዝበለፀ ዝሓሸ ኪዳን ንብሎ ዘለና ማለት እዩ ያ ኣነ ከምዚ ገይረ ተገብሮ ክሕልወኩም እየ ከግብረኩም እየ ትእዛዛተይ ከፈፅመኩም እየ ኢሉ ዝኣተዎ ቃል እዩ ያ እቲ ሓድሽ ኪዳን ማለት እቲ ዝሓሸ ተስፋ ዝበሃል ያ ንዘለዓለም ምስ ኣምላኽ ኣብ ምሕዝነትን ሕብረትን ናይ ምንባር ተስፋ እዩ እምበኣር ኪዳን ናይ ግለሰብ ስራሕ ዝተመስረተ ገለ ዘይኮነ ናይ ኣምላኽ ዘይውዳእ ፍቕርን ፀጋን ዘርኢ ህያው ውዕል ወይ ከዓ ህያው ስምምዕ ማለት እዩ ኢየሱስ ክርስቶስ ወዲ ኣምላኽ እዩ ሃሌሉያ ኣብዚ መፅእ ድማኒ ካብዚ ክንቅፅል ኢና ከምኡ እንዳበልና ክንቅፅል ኢና እግዚአብሔር ክረድአና እዩ ብዙሕ ዝጠቅም ነገር ድማኒ ሕዋተይ ክንካፈል ኢና ፀጋ ክንካፈል ኢና ብርትዕ ክኸውን እዩ ሓይሊ ክኸውን እዩ ትብዓት ክኸውን እዩ ሓርነት ክኸውን እዩ ብዙሕ ነገር ድማኒ ኣብ ሂወትና ዝፍጠር ነገር ኣሎ ኢየሱስ ክርስቶስ ወዲ ኣምላኽ እዩ ኣባባ ነመስግነካ ኣለና ስለ ረድኤትካ ንባርከካ ኣለና ዘለናዮ ኺዳን እግዚአብሔር እስኻ ተብርሃልናን ትገልጸልናን ስለ ዘለኻ ነመስግነካ ኣለና እዚ ሰምዑ ሕዋትን ኣሓትን ድማ ፀጋ ምክፋል ስለ ዝኾነሎም ሓርነት ስለ ዝኾነሎም ብርትዕን ትብዓትን ስለ ዝኾነሎም በዚ ኪዳን እዚ ምእታው ምውፃእ ስለ ዝኾነሎም በዚ ኪዳን እዚ እግዚአብሔር ብምርድኦም እግዚአብሔር ኣቦ እስኻ ትብዓት ስለ ዝኾኖም ብኢየሱስ ክርስቶስ ስም ይጽልይ ኣለኹ ካብቲ ኣነ ዝበልክዎ ንላዕሊ ድማ እግዚአብሔር ብመንፈስካ እግዚአብሔር ኣቦ ኣብ መንፈሶም ከተብርህሎም ይዕንቶኦም ክትከፍት ምስተውዓሎም ክትከፍት ሕቶታቶም ክትምልስ ቁፃራቶም ክትፈትሕ በኢየሱስ ክርስቶስ ስም ይጽልይ ኣለኹ ብከምኡ ስለ ዝኸውን ድማ ኣመስግነካ ኣለኹ ፀጋኻ ኣብ ሂወቶም ክልቀቕ እጽልይ ኣለኹ ሓይልኻ ኣብ ሂወቶም ክልቀቕ እጽልይ ኣለኹ ናይ ትምህርቲ ሸውሃቶም ክኽፈት እጽልይ ኣለኹ ናይ ቃል ኣምላኽ ሕብረት ናይ ቃል ኣምላኽ ምንባብ ኣብ ሂወቶም እግዚአብሔር ኣቦ ናይ ጸሎት ሂወቶም ክሕደስ በኢየሱስ ክርስቶስ ስም እጽልይ ኣለኹ ከምኡ ስለ ዝኾነ ድማ ኣመስግነካ በጌታ በኢየሱስ ስም አሜን